ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ከም ዝዝከር ኣብ ዝሓለፈ ፈነወና ብነጋሲ ወልደማርያም ገስጋሲ ዝተደርሰት ሜሉ ዘርእስታ ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ቀዳማይ ክፋል ትሕዝቶ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እምበኣር ካልኣይን ናይ መወዳእታን ክፋላ ኢና ሒዝናልኩም ቀሪብና ዘለና። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝቶኣ ክንሰግር። ጽቡቕ። በሊ ቅድሚ ምምላስኪ ከይዝሕለኪ ዝኣዘዝክዮ ስተዮ። ብድሕሪኡ ክንቅጽል ኢና። ዝደለኽዎ መልሲ ክሳብ ዝረክብ ኣብ ምሕላዋ ነበርኩ። ኮይሰም ንሂምያ ሽኮር ክትምዕግ ጀመረት። ጽንሕ ኢላ እውን ደጋጊማ መዓጎት። እሞ በታ ሃኒ ጆን ሲና ዝበልክዮ ዶ ንጀምር? ዕድል ከም ዘይሃበትኒ ፍቓድ ሓተትኩ። ጠዋሊ ንሂምያ ነብሲ መንበራ ከተጣጥሕ ጀመረት። በል ጋለሪ ክፈት እሞ ስእሉ ከርእየካ። ሞባይል ክኸፍተላ ሓተተትኒ። ከይተማታእኩ ከፈትኩላ። እወ፣ እዚ ትሪኦ ዘለኻ እዩ ሃኒ ጆን ሲና። ጽቡቕ፣ ቀጽሊ። ቀንዲ ስሙ ሳይሞን እዩ ዝበሃል። ኣብ ናይ ምፍቃር ህይወተይ መበል ካልኣይ ደረጃ ዝስራዕ መሳጢ ትርኢት ዝተዓደሎ ደረቕ፣ ኣይ ሚን፣ ዓጢቕ ዓይነት መንእሰይ እዩ። ብዘይ ምግናን ቅልጽሙን ደረቱን ኣብ ሰናይ ዘመን ዝጠጥዐ ሸዊት ክረምቲ እዩ ዝመስል። ዕላላ ከም ዘስሓቓ ክምስ በለት። እንታይ ትብሊ ጓለይ? ናይ ምግራም መንከስ ተደጊፈ ዝም በልኩ። ኣንታ እቲ ወዲ ክልተ ደረቱ ኣብ ክልተ ተገሚዑ ከም ስፍነከ ተዕርፈሉ ዝዕድም ግሩም ሕዛእቲ እዩ ዝውንን። ኣብ ርእሲኡ ዝጨብጨበ ሳዕሪ ገማግም ዝመስል ሸኻ ናይ ደረቱ ሕዛእቲ እዩ። ብሕጽር ዝበለ ኣብ ደረቱ ምዝጽጋዕ ናብ ሕልምታተይ ክንሳፍፍ ኣይድንጉን እየ። ብመልሓሳ ከንፈራ ብምድራዝ ኣተርከሰቶ። ኣብ ስምዒት ነበረት። ማዕረ ክንድኡ ዘምጽኣቶ ናይ ኣድናቖት መግለጺታት ናብ ምግራም ወሲዶምኒ ነበሩ። ኣብ ዝፍጠሩ ጎንጽታት ከም ኣንደርቴከር ኖ ሜርሲ ዝብል ጭርሖ ዝኽተል ኬፍ ዘለዎ፣ ኣብ ጎነይ ኮይኑ ውሕስነትን ናጽነትን ዝፈጥረለይ ወዲ እዩ። ኣእዳዋን ርእሳን ኣብ ሓደ ግዜ እናንቀሳቐሰት ብስምዒት ትዛረብ። ኣነ ድማ ኣንደበታ ገሪሙኒ ተገሪመ ይሰምዓን ይጥምታን ነበርኩ። እምቧእ፣ ዘገርም እኳ እዩ። ናይ ኣግርሞት ርእሰይ ነቕነቕኩ። መስርዖም ሓልዮም ዝውሕዙ ዝነበሩ ዕላላታ እናገረሙን እናመሰጡንን ከዱ። ንኽቕጽል ዕላላ እውን ሃዲአ ንኽሰምዖ ዝዕድሙ ነበሩ። ሃኒ ታክሲ ኸ? ካልእ ዛዕባ ከፈትኩ። ሃኒ ታክሲ ከም ትሓስብ ሌካ ሌካ ልሒሳ ከተውጽእ ጀመረት። ከም መሰጋገሪ ዕላል ዝተጠቕመትሉ እያ ትመስል። እዚ ኣቤል እዩ ዝበሃል። ከም ቅጽል ስሙ ዝሕብሮ ወናኒ ታክሲ እዩ። ድሕሪ ሃኒ ጆን ሲና መበል ሳልሳይ ደረጃ መስርዕ ሒዙ ዝርከብ ኣሞረ እዩ። መጠናዊ ክምስታ ፈነወት። ንኢላን መሓዛይ ቁመና ወዲ ሓትና እዩ። ንኽንላለን ፍቑራት ንኽንከውንን ባይታ ዘንጸፈት ድማ ንሳ ባዕላ እያ። እሞኸ ከም ባህጋ ዶ ኮይኑላ? ካብ ዝቐደመ ፍልይ ዝበለት ኮይና ስለ ዝተሰማዓትኒ ንዝያዳ መብርሂ ዝፈነኽዋ ሕቶ ነበረት። ኣበይ በጺሕዎ ወደይ? ዝገርም እዩ። ኣይ ከም ትጽቢታን። ኪያሮ ዶ ክሕክየካ ነሂምያ? ዕድል ኣይገበረን እዚ ወዲ። ንፍቕሪ ዝበቅዕ ኣገላልጻ ኮነ ክእለት ምስኡ ኣይተፈጥረን። ኣብ ዕላል ኮነ ምዝንጋዕ ከም ታክሲ ዕንክሊል ምባል እዩ ዝፈቱ። ዶ ከምኡ ኸኣ ኣሎ እዩ። በልክዋ ትብለኒ ንምስማዕ። ዕላላ መመሊሱ ናይ ምግራም ስምዒት ዝፈጥር ነበረ። እወ ኣሎ፣ ኣሕጺራ መለሰትለይ። ሕጽር ብዝበለ ኩሉ ነገሩ ዕንኪላሎ እዩ። እዚ ወዲ ንምንታይ ይጠቕመኒ መስለካ? ከም ትሓስብ ዝም በለት። እወ፣ ቀልጢፋ ተመልሰት። እዚ ወዲ ንህጹጽ ጉዳያት ከም እኒ ሓዘን፣ መርዓ፣ ለይታዊ ትልሂት ዘበጻጽሕ እሙን ጋርደ እዩ። ካብዚ ዝሓልፍ ካልእ ኣበርክቶ ግን የብሉን። ንሳ እያ ሞይኡ። ዋእ፣ እንታይ ትብሊ? ብስምዒት ርእሰይ ነቕነቕኩ። ሃኒ ባንክኸ? ናብ ሳልሳይ ዘረባይ ሰገርኩ። ሳሴ፣ እዚ ድማ ኣብ መበል ሓምሻይ ደረጃ እዩ ዝስራዕ። ከይትግረም፣ ፍቕሪ ካብ ዘበገሶ ሃነይነይታ ተበጊሱ ብስመይ ኣካውንት ቡክ ዝኸፈተለይ ፍቕሪ ዘላህሎ ዓንጃል ጎበዝ እዩ። ብስምዒት ዝበለቶ እዩ። እሞ ኸኣ ዓንጃል፣ ከመይ ድዩ? ኣቐዲሙ ብጸርፊ ከጀምራ ምኽንያት እንታይ ምዃኑ ክፈልጥ ህዉኽ ነበርኩ። ዓንጃል እንተበሉኻኸ? መወዳድርቲ ዘይብሉ ናይ ዓናጅል ዓንጃል እምበር። ኣብ ስምዒት ነበረት። ዝገርመካ፣ ብዘይካ ገንዘቡ፣ ኣብ ፍቕሪ ኮነ ካልእ ነገሩ ዝረአ ዘይብሉ ኣብዳ ዓይነት ወዲ እዩ። ዝገደደ ድማ፣ ንነገራት ብገንዘብ ክገዝኦ ዝፍትን ነጥሮ ገባ ወዲ እዩ። ከይትግረም፣ ኣካውንቲ ዘገድሰኒ ዘመናውን ቅጭ መምጽእን መንእሰይ እዩ። ከሕጽረልካ፣ ኩሉ ነገሩ ሕሳብ ኮንካ ምንቅስቓስ እዩ። መዓልታዊ ድሌታተይ ካብ ምምላእ ወጻኢ ካልእ ቁም ነገር የብሉን ክብለካ ይደፍር። ማዕረ ክንድኡ ላህዛዝ ማለት ድዩ? ንመንከሰይ ብጉንቦ ኢደይ ብምድጋፍ ተገሪመ ይጥምታ ነበርኩ። ጽቡቕ ሒዝካኒ ኣለኻ። ኣመልካቲቶ ኣጻብዓ ናባይ እናመልከተት ዝበለቶ ነበረ። ካብ ነጥሮ ገባ ደኣ እንታይ ተጸቢኻ ክለዝዝ እምበር። ወዲ እዛ ፋራ ዋሒድ። ፍሽኽ ክትብል ኣቕለብኩላ። ዘይተሰምዐ እምበር ዘይተገብረ የለን ክበሃል ስባ ሓቂ እዩ። ናይ ምግራም ርእሰይ ነቕነቕኩ። ዘገርም ዛንታ እዩ። ሃኒ ቦርሳኸ? ናብ ራብዓይ ዛዕባ ሰገርኩ። ናታን ካብ ሕርቃን ወጺኣ ክምስ በለት። ዋው፣ እዚ ማራ ለዚዝ ወዲ እዩ። ዝገርመካ ኣብ ህይወተይ ፒትሞን መዋስን እዩ። ሓቀኛ ፍቕሪ ስለ ዘመንጩ፣ ድሌታትና ብምዝማድ ናብ ዝሓሸን ዝጣጥሐን ህይወት ክመርሓኒ ዝፍትን፣ ንፍቕሪ ዝተፈጥረ ኣብነታዊ ሰብ እዩ። ኣብ ልዕለይ ሓልዮትን ፍቕርን ብምርኣይን ብምልጋስን ናይ ምትሕልላይ መንፈስ እዩ ዘስርጸለይ። ንፈለማ ግዜ ጽቡቕ ክትዛረብ ሰማዕክዋ። እንታይ ትብሊ ጓለይ? ማዕረ ክንድኡ? ምስኣ ከም ዝተሓጎስኩ ኮይነ ቀረብኩ። ሓቂ ዶ ክነግረካ ነሂምያ? ፍቕሪ ምስኡ ዝተወልደት ኮይና እያ ትስምዓኒ። ኣገላልጻ ፍቕሩ፣ ተገዳስነቱ፣ ሓልዮቱ መጸለል እዩ። ዝገርመካ ዘይከም ጅብኡ ኣብ ዓራት መወዳድርቲ የብሉን። ኣብ ጸወታ ፍቕሪ ቅዳሴን ማህሌትን ኣብ ምድጋም ወሓለ ክኢላ እዩ። ኣታ ወዲ ኩላ ነብሱ ድፍድፍ መዓር እዩ። ትፈልጥ ሃንዛ እዩ ሃንዛ። በለት ብስምዒት። ብዕላላ ተመሪሖም ዝኸዱ ዝነበሩ ስምዒታት ሕጉሳት ዝነበሩ ይመስሉ። ሕጅስ ገለ ክትብለኒ ኢኺ። እቶም ዝተረፉኸ? ዝያዳ ካልእ መብርሂ ደለኹ። እውይ ንሶም ስኒ ደኣ በሎም። ኢዳ ብምንጻግ ስምዒታ ገለጸት። መቋጽርቲ እዮም እምበር ተስፋ ኮነ ቁም ነገር የብሎምን ነሂምያ ነብሲ። ካብ ጀመርክለይሲ መልእለይ ደኣ። እቲ ሕቶ ናብ ምሕጽንታ ዝቐረበ እዩ ነይሩ። ሓንሳብ ዘበገሰትለይ ዕላል ኣብ መፈጸምትኡ ከተብጽሓለይ ህርፋን ነበረኒ። በል ኣሕጽር ኣቢለ ክነግረካ። በለትኒ ንኽልተ ኢዳ ኣብ ጣውላ ተርኢሳ። እዚ ስምኦን እዩ ዝበሃል። መለለዪ ስሙ ድማ ሃነ ፍላሽ ይበሃል። ኣብ ህይወተይ በገዳስነቱ ዳርጋ ናይ መወዳእታ እንተበልክዎ እውን ኣይከፍኦን እዩ። ብዘይካ ሃለውለው ካልእ ዘይርከቦ፣ እዚ ክትብሎ ዘይትኽእል ሌፎ ወዲ እዩ። እቶም ስድርኡ ኣብ ጋዜጣ ድዮም ወሊዶሞም መጽሔት ርግጸኛ ኣይኮንኩን። ዝገርመካ ዕላል እንተጀሚሩ ልክዕ ከም ራድዮ ዛራ ኣብ እዋን ድቃስ ጥራይ ዘዕርፍ። ንኽድቅስ ጥራይ ማለት እዩ። ሕጽር ብዝበለ ማናቲለ ዘለውኦ ሃተይ ሰብ እዩ። ንስምዒታ ብምልክት ኢዳ ኣሰንያ ኣብርሃትለይ። በሊ ናይ መወዳእታ ማለት ናብቲ መበል ሻድሻይ ንስገር። ብዛዕባ ሃኒ ቁልፊ ገለ በለትኒ። ወድኻ ኣይስልችወካን ይመስለኒ። ከም ዝረብረበት ከተርኢ ዝደለየት ክትመስል ዕጥይጥይ በለት። መግለጺ ድኻማውን ረሲዓታ ንዝነበረት ለካሌካ ናብ ኣፋ ኣእተወታ። ቁሩብ ምጽይ ድሕሪ ምባል ድማ ካብ ውሽጣ ዝነቐለ ካዕቦ እስትንፋስ ፈነወት። ማቱሳላ ቀቢሕ። ገጻ ጸዊጋ ብስምዒት ስና ነኸሰት። ኣብ ርእሲኡ ጽልኢ ከም ዘለዋ ብሩህ ኮነለይ። ስድርኡ ነዊሕ ዕድመ ክህልዎም ኢሎም ማቱሳላ ጠሚቖሞ ክንሶም፣ ንሱ ግን ዕድሚኡ ከሕጽር ዝጽዕር ዘሎ ጎበዝ በሃሊ መንእሰይ እዩ። ትንፋሳ ዓጋቲ ኣይነበሮን። ኣብኡ ዘርኣየቶ ኣጠማምታ፣ ኪኖ ልሳና ኣብ ገጻ እውን ኣሰር ዝገድፍ ዝደለየ ክመስል ዛላ መሰለ። ሜሉ፣ ከመይ ድዩ? ማለት ኣይተረድኣንን። ሃዲእኪ ከተረድእኒ ትኽእሊ? ኣተነፋፍሳኣ ስለ ዝገረመኒ፣ ህድእ ኢላ ክትቅጽለለይ ይደሊ ነበርኩ። ግን እንተተኻኢሉ እዩ። ስለዚ፣ ብኻልእ መታን ከይትትርጉሞ፣ ባዕላ ክሳብ ትብገስ ክዕገሳ ነይሩኒ። ሓንሳብ ጀሚረልካ እንዴ? ክቕጽለልካ እየ። በለትኒ ካብቲ ዝነበረቶ ስምዒት ብመጠኑ ውጽእ ኢላ። ኣብ ህይወተይ ካብቶም ደጊመ ክዝክሮም ዘይደሊ ዓመፀኛን በለፀኛን ወዲ እዩ። እዚ ማቲ ዝበሃል ሰብ ግዜኡ ንመናድቕ ልቢ ዘፍርስ ቃላት ኣብ ምእላም እዩ ዘሕልፎ። ዝገርመካ፣ ንእሽተይ ነገር ገይሩ ገዚፍ ነገር ዝጽበ ሃንጎሊማ ሰብ እዩ። እዚ ወዲ ዝያዳ ዝልለየሉ ነዋልድ ከም ቁልፊ ንስረ ብምእሳር ግዳይ ምግባር እዩ። ስምዒታ ንውሽጣ ሰጊሩ፣ ኣብ ፍረ ገጻ ጸለውቱ ኣዛይዱ፣ ቀጸላታት ግንባራ ክሳብ ዝቀያየር ጽውግ በለት። በቃ ንሳይ ዓቕሙ ካልእ የብሉን? ድሕሪ ምግራመይ ዘበገስክዎ ሕቶ እዩ። ኣይትገረም። መልሓሱ ይትረፍ ኣብ ዓራት፣ ኣብ ጓህሪ ከተደቅስ እኹል ትሩፍ ዓቕሚ ኣለዋ። ናይ ማቲ ዝገርመኒ፣ ብዘይ ጓል ትንፋስ የብልካን ዝተባህለ ክመስል፣ ግዜኡ ብዕብዳን እዩ ዘሕልፎ። ይዋእ እዩ። ዕብዳን ዝበሃል ንሓደ ነገር ብተደጋጋሚ ምዝውታር ኮይኑ፣ ዝተፈለየ ውጽኢት ምጽባይ ንዝብል ጥቕሲ ኣልበርት ኣንስታይን ዘቕለበሉ እዩ ዝመስል። ስምዕኒ እባ ሜሉ። እንታይ ኢኻ ክትብል ደሊኻ? ዝብላ ንምስማዕ ኣትኪላ ጠመተትኒ። ኩሎም እዞም ከተዕልልኒ ዝጸናሕኪ ወዳት ኣፍቀርትኺ እዮም ማለት ድዩ? እናተሰከፍኩ ዘውጻእክዎ ሕቶ ነበረ። ሕቶኣ እዩ ንኽሓትት ደሪኹኒ። እንታይ ኮንካ ኣታ ኒህምያ? በለትኒ ብስንባደ ሌካ ሌካ ካብ ኣፋ እናውጸአት። ሓንቲ ልቢ እያ ዘላትኒ መስለኒ። ብዘይካቲ ሃነ ቦርሳ ዝበልኩኻ፣ ኩሎም ልበይ ንውሽጢ፣ ንሳቶም ድማ ንግዳም እዮም። ሓደ ሓቂ ክነግረካ፣ ንኹሎም ንረብሓ ጥራይ እየ ዝቐርቦም። በቃ። ምስ ስክፍታ ዝተባተኸት ክትመስል፣ ስኽፍ ከይበላ፣ ድፍረት ብዝዓብለሎ ስምዒት መለሰትለይ። ኦኬ፣ እሞ መወዳእትኡ ዳ ናበይ ገጽኪ ኢኺ? ማለት፣ መዓልቦኺ? ክፈልጦ ዝደለኹ ነገር ኣቢላ ኣቢላ ናበይ ከም ትዓልብ ክፈልጥ ክቱር ድላይ ነበረኒ። ዘለዎ ክውሰኾ ዘይብሉ ክወሃቦ ክበሃል ኣይሰማዕካን ዲኻ? ትኹረታ ዛይዱ ቀረበ። ሰሚዐ እባ። ቅልጡፍ መልሲ ነበረ። እሞ ኣብ ዘለኒ ክውስኸኒ ስለ ዘይጸልእሲ፣ ብሓንቲ ወንጭፍ ንብዙሕ ነገራት ክረብሓሎም እየ ዝፍትን። ምኽንያቱ ትርጉም ምንባር ወይ ህይወት ብዘለካ ምድሳትን ምሕጓስን ስለ ዝኾነት። ተኣማሚና ትምልስ ነበረት። ትኣምነሉን ትገብረሉን እያ ትነግረኒ ነይራ። በቃ ንሱ እዩ ዕላማኺ፣ ካልእ የብልክን? ዛንታኣ ኣብ መወዳእትኡ እናገረመንን እናስደመመንን ይኸይድ ነበረ። መወዳእታኣ ኣበይ ከም ዝወደቓ ግን ሃሳስ ግምት እንተዘይኮይኑ ኣንፈት ዝህብ ኣይነበረን። ብናይ ኣሪስቶትል ጥቕሲ እየ ክምልሰልካ። ኣሪስቶትል? እንታይ ዝብል ደኣ ኮይኑ ጓለይ? ናይ ምግራም ስምዒት ኣይተጋደፈንን ዝነበረ። ግን ክሳብ ትውድእ ክዕገስ ነይሩኒ። ምኽንያቱ ኣብቲ ግዜ ካልእ ኣማራጺ ኣይነበረንን። ትርጉም ዕላማ ህይወት ሓጎስ እዩ። ንምሉእ ዕላማታት ህይወት ሓጎስ ምርካብ። በቃ። ትኣምነሉ እያ ትነግረኒ ነይራ። እንታይ ትብሊ ጓለይ? ዝገርም እኳ እዩ። ርእሰይ ነቕነቕኩ። በሊ እንኪ ቴሌፎንኪ። ብምባል ቴሌፎና ኣቐበልኩዋ። ታንክስ፣ ንስለ ተገዳስነትካ ኣዝየ እየ ዘመስግነካ። ኣብዚ ግዜ ከምዚ ከማኻ ተገዲሱ ንብረትካ ረኺቡ ዘረክበካ ሰብ ክትረክብ ኣመና ዘገርም እዩ። ገማጢላ ትሪኣ። ናፍቖት ከም ዘለዋ ደጋጊማ ክስዕማ ትረአ። ብዝኾነ፣ ኒህምያ፣ ዓስቢ ጽቡቕ ግብርኻ ሎሚ ግድን ድራር ክጋብዘካ እየ። በለት ኣብ ገጻ ብሩህ ክምስታ እናተነበባ። ሜሉ፣ የሰክፈኪ ደኣ ከይህሉ? ኣብ ስክፍታ ነበርኩ። ከምቲ ኣብ ዕላላ ዘእንፈተትለይ ንኡስ ነገር ገይረ ዓቢ ምድላይ ከይከውን ስክፍታ ነበረኒ። እንታይ ኮንካ ኣታ ኒህምያ? እዚ ቀሊል፣ ንስኻ ጥራይ ቅሩብ ኩን። ዝተዳለወትሉ እያ ትመስል። ይግብኣካ ኢኻ በልክኒ፣ ኣነ እውን ተቐቢለዮ ኣለኹ። በልክዋ ኣብ ዝበለቶ ብምስምማዕ። ብሓቂ ተቐቢልካኒ? ዝተገረመት ትመስል። እወ፣ ተቐቢለኪ ኣለኹ። በል ድልውነትካ ኣረጋጊጸ ካብ ሃለኹ፣ ድሕሪ ድራር ዝያዳ ቅሩብነት ከም ዘድልየካ ኣቐዲመ ክነግረካ። ካልእ ክርድኣኒ ዘይከኣለ ሓድሽ ዘረባ ፈጠረት። ንዓይ? ብስምዒት ዝበልክዎ እዩ። እወ ንዓኻ። ኒህምያ፣ ዕድል ኣብ መንገዲ ዝጸንሐ እያ ትማላእ ክበሃል ሰሚዕካ ዶ ትፈልጥ ትኸውን? ፕሊስ፣ ናጻ ኾንካ መልሰለይ። ሕቶኣ ኮላይ ምሕጽንታ ዘማእከለ ነበረ። ርግጸኛ ኮይነ ክምልሰልኪ? እወ ሰሚዐ ኣለኹ። ዝኣምነሉ ስለ ዝነበርኩ ቀልጢፈ መለስኩ። ኒህምያ ሽኮር፣ ንህይወት መሊእካ ኢኻ ትጸብቓ። ነዚ ትኣምነሉ ኢኻ ሓቀይ? ካልእ ንኽርድኦ ዝቐለለ ሕቶ ፈነወት። እወ ይኣምነሉ እየ። ግን ሜሉ፣ እንታይ ክትብሊ ስለ ዝደለኺ ኢኺ እዚ ሕቶ ኣምጺእክዮ? ነቲ ሕቶ ከተምጽእ ዝደፋፍኣ ሓሳብ እንታይ ምዃኑ ክበርሃለይ ደልየ ነበርኩ። ጽብቕትን ተሃራፊትን ምዃነይ ርኢኻኒ ካብ ሃለኻ? ዝቐደመ ሕቶይ ከይመለሰት ናብ ካልእ ጉዳይ ስለ ዝኣተወት ኮለፍክዋ። ሜሉ፣ ኣይመለስክለይን እኮ። ኣነጽርለይ። እንታይ ኢኺ ክትብሊ ደሊኺ? መብርሂ ጌራ ከተነጽረለይ ይደሊ ነበርኩ። ሓደ ነገር ክትፍጽመለይ ምደለኹ። ተወሪማ ቀረበትኒ። ክሳብ ሽዑ ካባይ እትደልዮ ዝነበረት እንታይ ምዃኑ ይርድኣኒ ነበረን። ኣመት እውን ኣይነበሮን። እንታይ ንሱ? ንጹህ መልሲ ዝደልየሉ ሕቶ ነበረ። ሰበይቲ ካብ ሰብኣያ እንታይ ከም ትጽበ ትፈልጥ ዶ? ገና ኣብ ሕቶ ነበረት። ሕጂ ግን ካብ ዝቐደመ ፍልይ ብዝበለ ኣመት ዝነበሮ ሕቶ እያ ትሓትት ነይራ። እወ ይፈልጥ እየ። ግን ስለምንታይ ንዓይ ሓቲትክኒ? ኣነ ሰብኣይኪ ድየ? መለሳ ከም ዝበሃል ተገምጢላ ሓተትክዋ። እንተ ነፊዕኻ ደኣ ሕጂ ትኸውን። ደፋር ስጉምታ ነበረ። ንጽባቐኻን ግርማኻን ምስ ትዕድልተይን ሃገግ ዝብል ሽታ ነብሰይን ኣላፊነ ከስተማቕረካ ምደለኹ። ንሂምያ፣ ከተስተማቕረኒ ፈቓደኛ ዲኻ? ካብ ዝፈራሕክዎ ዘየውጽእ ደፋር ሕቶ ኣብ ኣእዛነይ ክበጽሕ ኣይደንጎየን። ኳርኳሓኒ እውን። እ? ሰሚዐያ እናሃለኹ ንምእማና ተጸጊመ ነበርኩ። እንታይ ደኣ ሰንቢድካ? ገሪሙኒ ጓለይ። ኣሕጺረ መለስኩ። እንታይ ገሪሙካ? ገጻ ጸዊጋ ውትፍ በለትኒ። ደፋር ሕቶኺ ገሪሙኒ። ሜሉ፣ ኣብ ትጽቢተይ ዘይነበረን ዘይንቡር ሕቶን ኢኺ ኣልዒልኪ። ኣሃ፣ ንዕኡ ዲኻ? ኢሂ፣ ሰብኣ ዶ ኣይኮንካን? እንታይ ከይትኸውን ፈሪሕካ? ስኽኽ ትብል ኣይነበረትን። ሜሉ፣ ፍቕሪ እኮ ኣይኮነን ዝጽላእ ዘሎ። ግን ጥዑይ ዘረባ ከም ዘለዋ ኮለፈትኒ። ኣይትማታእ፣ ኣነ ድማ እዚ ናይ ዓራት ጸወታ መመላእታ ናይ ፍቕሪ ይብለካ ኣለኹ። ኣሚነ ኣብ ዘይተቐበልክዎ ጉዳይ ኪነ ድፍረት ኣዒንተይ ከተንቁረኒ ደለየት። ዶ ከምኡ ድዩ? ግን ሜሉ፣ ማዕረ ክንድዝስ ኣይመድለየን። ግዜኡ ምስ ኣኸለ መርከብክሉ ኔርኪ። ሓውሲ ክምዕዳ ደለኹ። ንሂምያ፣ ኣይትምዓደኒ። ኣነ ማዕዳ ኣይፈቱን እየ። ጽዋጊኣ ተመላሲ ነበረ። ሕጂ እንታይ ኢኺ ክትብሊ ደሊኺ? ኣነጺርኪ ንገርኒ። ንመወዳእታ ግዜ ትብሎ ክሰምዕ ደለኹ። ንሂምያ፣ ከምዚ ናተይን ናትካን ጉዳይ ሃንደበት ዝኽሰት ደስታ ዝፈጥር ስምዒት፣ ኩሉ ብቕልጡፍ ኣብ መዓልብኡ ክበጽሕ እዩ ዘለዎ። ድፍረታ መመሊሱ በረኸ። ብዘይካ ሓሳባ ምፍጻም፣ ካልእ ዝግድሳ ክህሉ ትደሊ ኣይትመስልን። ስለምንታይ ከይህወኽ? ቀስ ኢለ ንዘርክበሉ። በልክዋ፣ ሕጂ ኸ እንታይ እያ ክትብለኒ እናበልኩ። ሕጂ እውን ኣይትማታእ። ኣብ ውሽጥኻ ዘሎ ስምዒት ዕግበት ክፈጥረልካ እንተኾይኑ እኮ፣ ከምዛ ዝብላ ዘለኹ ክትውስን ጥራይ እዩ ዘለካ። ኩሉ መልሳ ከምቲ ጸማም ሓደ ደርፉ እናኾነኒ ስለ ዝኸደ፣ ምስኣ ምምልላስ ድኻም እምበር መኽሰብ ከም ዘይርከቦ ደምዲመ ነበርኩ። ዶ ክእምና ከም ዘይክእል እናበረሃለይ ከደ። ስለዚ ኣብ ዘይሰምዓካ ደብሪ ከም ምምህላል ኮይኑ ስለ ዝተሰማዓኒ፣ ከምታ ብሰላም ዝረኸብክዋ ብሰላም ክፍለያ ከም ዘለኒ ተረዲኤ ነበርኩ። እወ፣ ንፍቕሪ መመላእታ ዝኾነ ነገር እንታይ ምዃኑ ተረዲእካ ካብ ሃለወ፣ ትርጉም ዕላማ ህይወት ሓጎስ እዩ። ንምሉእ ዕላማታት ህይወት ሓጎስ ምርካብ። በቃ፣ ሓጎስ ምርካብ እዩ። በለትኒ ከተእምነኒ እናፈተነት።